እንታይ ትገብር እንተ ደኣ ካብ ኮሜዲ ወጻኢ ክትዘናጋዕ እንድሕር ደልያ? መገሻ ፈቱ እየ፣ ይገይሽ፣ በዚ ድርፎ እውን ይወርድ። ብሓፈሻስ በረኻ ምውፃእ ገለ ፈቱ እየ። ሕጂ ኣብኢታት ከይደ እየ ዝዘናጋዕ ዝበዝሐ እዋን። ትርኢ። እዋ። እንታይ ክትርኢ ትደሊ? እንታይ ከ ደይትደሊ? ዝኾነ ክትርኢ ትደሊ። ኩሉ ነገር፣ ጎቦ ክትርኢ ትደሊ፣ በረኻ ክትርኢ ትደሊ፣ ጸድፊ ክትርኢ ትደሊ፣ ንባዕሉ እውን ዕግርግር ናይ ህዝቢ እውን ክትርኢ ትደሊ። ኩሉ ነገር ትደሊ ኢኻ። ዕግርግር ናይ ህዝቢ? ኣነ ደስ ዝብለኒ እዩ ከምኡ ሰብ ክተጨቃጨቁ ክኸይድ ክርኢ እንከለኹ፣ ክጸቃቀጡ እንከሎ፣ ብፍላይ ከምዚ ኣብ ኣውቶቡስ ተሰቒልካ ኣብ ድሕሪት ኮፍ ኢልካ እቲ ህዝቢ እንዳተጸቃቀጠ ክትሪኦ ከለኻ፣ እቲ ክጉሰስ፣ እቲ ክዳፋፋእ፣ ፈቶሪኖ ሰሓቡ ክትብል ገለ ክሪኦ ከለኹ ብጣዕሚ ዕግበት ዝስምዓኒ፣ ደስ ዝብለኒ ከምኡ። እንታይ ኮይኑ እዩ ዘዕግበካ እዚ? ማለት እንድዒ ደስ ከመይ ዝብለኒ። ካበይ ኣምፂእካዮ ማለት እየ? እንድዒ ካብ ቅድም እንድዒ ብኣውቶቡስ ክኸይድ ከለኹስ ኣብታ ድሕሪት እየ ዝስቀል። ብፍላይ ንግደት ዘለዎ ገዛውቲ ክኸውን ከሎ፣ እቲ ህዝቢ ክጸቃቀጥ ክሪኦ ከለኹ፣ በቲ ኣንስቲ ኣታ ስሒብካኒ ክብላ ከለዋ፣ በቲ እቲ ሓደ ኣታ ረጊጽካኒ፣ ኣታ ናይ መን፣ ኣታ ተቀራረቡ፣ ገለ ማዕጾ ክቁርጥሞም ክትርኢ ከለኻ፣ እቲ ካብ ዓለም ደስ ዝብለኒ ነገር እሱ እዩ። ደላይ ሕማቕ ኣይኮንካን። ደላይ ሕማቕ ኣይኮንኩን፣ ግን ሕማቕ ኣይኮነን እኮ። ን5 ደቂቕ እቲ ሰብ ዝጸቃቀጥ። እቲ ሰብ እውን ኣብቲ ኣውቶቡስ ክድይብ እንከሎ፣ ሕማቕ ኣሎ ኢሉ ኣይኮነን ድድይብ፣ ክጸቃቀጥ ደልዩ ኣይኮነን ድድይብ። እቲ ምጽቅቃጥ ግን ደስ ዝብሎ እዩ። ቴሌፎን በል ክንቅበል። ሄሎ። መርሓባ። ሄሎ። ሄሎ፣ ሄሎ። ሰላም። ሄሎ፣ ከመይ ኣለዉ? ሰላም። ደሓን ድዮም? ጽቡቕ፣ ሰላም፣ መን ክብል? ኣነ እድሪስ እበሃል፣ ማይናስ። ኣዎ፣ እድሪስ፣ ደሓን ዶ? ከመይ፣ ከመይ? ከመይ፣ ከመይ? ደሓን ዶ? ርሑስ ኣውደ ኣመት። ኣሜን። ኣሕቢሩ ንኹሉና፣ እንሻላ ንዓመታ ከምዚ እዋን ብሰላምን ጥዕናን። ኣሜን፣ ኣሜን። ኣሜን። እንታይ ኢለ ክሓተካ ደልየ ነይረ፣ ማይናስ? እወ። ምስ ሲዚኒኖስ ከመይ ዓይነት ምቅርራባት ኣለኩም? ኣራይ። ካልኣይቲ ከዓኒ፣ እዚኣ ሸራፍ እንዲኻ እዚኣ ስንኻ ኸዓ፣ እወ። ኣጋጣሚታት ከመይ ነይራ ክተዕልለና በዚ ኣጋጣሚ እዚ? ኣራይ። ኣብ መወዳእታ እዚኣ እንታ ሽሙ ዝበልካያ ኸዓ ጌጋ ምዃና ክኣመና ኣላ ኢኻ። ኣይነቲ? ሓትካ ክትፍትን ኣለካ እዚኣ ትቐጥቅጥ ኣብ ኣውቶቡስ። ኣብ ኣውቶቡስ ትቐጥቅጥ። ደስ ክብሎ የብሉን? ኣብ ወንዝፋ ደስ ክብለኒ የብሉ እንዲ? ንስኻ ትኸይድ ይኮነት። ደስ ክብለኒ የብሉ እንዲ? እዋ፣ እድሪስ? እዚኣ ካብ ወንዝፋ። ዋላ እቲ ሕብረተሰብ ክሰምዓ እንከሎ፣ ዋ፣ እዚኣ እዛ መንፈሳ ገለ እያ ትብል ዘላ፣ ዋላ ዘይምሳይ። እዋ፣ እዋ። እ? ኣራይ፣ እንድዒ ደሓን እዩ፣ ሓራይ፣ በቃ፣ ንሓስበላ ኢና፣ ክንገድፋ ንዘራረበላ ኢና። ኢና ደሓር። እዋ። ኣራይ፣ የቐንየልና እድሪስ። ርእይቶታት በዚሕካ ከይኸውን። ኖ፣ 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 ጽቡቕ፣ ጽቡቕ እድሪስ። እዋ፣ ፔተር ከማን ዘረባ እዚኣ ትጸቕጠላ ኢኻ ነይርካ። እዋ፣ ተሳቐቀ። ኣራይ እድሪስ፣ የቐንየልና። ኦኬ፣ ኦኬ፣ የቐንየልና። ኣራይ፣ ኣራይ። ሃሎ። ሰላም። መርሓባ። ሰላም፣ መን ክብል? ሃሎ፣ ሃሎ። ሃሎ። ሳሙኤል ይበሃል፣ ሳሙኤል። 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 ኣራይ ሳሙኤል፣ ቀጽል። ካብ ደቀምሓረ። ኣራይ ሳሙኤል፣ ቀጽል። ኦኬ፣ እንታይ ክሓቶ ደልየ ሓንቲ ሕቶ መሲልካ። ዋ። ካልኣይ ከኣሲ ኣብ ኣውቶቡስ ምጽቕቓጥ ትፈቱ እየ ክብል ጸኒሐ እሞ፣ ዋ። እታ ምጽቕቓጥሲ ጽቡቕ ነገር ኣይኮነትን። ከመይ ኢሉ እሳ ፈትይዋ? ኣራይ ሳሙኤል፣ የቐንየልና። እታ ናይ ምጽቕቓጥ መሊስካ ኢኻ ሓቲታ ናይ ስለ ምጽቕቓጥ፣ እንታይ እሞ ክገብር እየ ከምኡ ፍቲኒ። እንታይ እሞ ጽቕቅጥ ናይ ሰብ ክርእስ ኣፍቲኒ። ደም ክፋሰስ ኣይኮነን ዝፈትዎ ዘለኹ ነዚ ሰብ። ክጸቓቐጥ ከሎስ ሪኦ። እቲ ህዝቢ ከማን ንባዕሉ ክጸቓቐጥ ደይጸልኦሲ፣ ኣነ እሞ እንታይ ኮይነ እየ ክጸልኦ? ጥዑም እዩ ምጽቕቓጥ። ብጣዕሚ እዩ ጥዑም። ደስ ዝብለካ። ኣብ ውልቃኻ ኮሜድያን ዲኻ ኣብቲ መዓልታዊ ህይወትካ? ደሓን እየ። እንድዒ ከዓ ሰብ እዩ ክስታይ ዝገብረኒ። ኣብ ዕለታዊ ህይወተይ ብዙሕ ክስታይ ኣይኮንኩን። ምስ ጀምዓ፣ ምስ ኣዕሩኽትኻ ሰብ ክእከብ ከሎ ግን ትዋዛ ትጅምር። ንበዓልቲ ቤትካ ተስሓቕ ዶ? ብዝሓለፈ ሰንበት ኢኻ ተመሪዕኻ? እወ። እንኳዕ ርሑስ ጋማ እሞ ብቐዳምነት። ጎይታይ ከዓ ይበልካ። ጎይታይ እወ። ርሑስ ጋማ ግበረልኩም ጎይታይ። እወ፣ ሕጽኖት ከመይ ኣሎ? ካብ ሕጽኖት ኢና ኣምጺናካ። ሕጽኖት ኣብዚ እንዲና ንሕጸን ዘለና። ካብ ሶኒ ጀሚረ ኣብዚ ክመላለስ። ሶኒ፣ ሰሉስ፣ ረቡዕ፣ ሓሙስ። ሕጂ ሕጽኖት ሲ ኣብ ፎርቶ እዩ ዘሎ። ንስኹም ኢኹም ትሕጽኑና ዘለኹም። ስለምንታይ ኢኻ ተመሪዕኻ? ዋዕ፣ እንታይ ሕቶ እዩ እዚ? ደሓን ዲኻ? ኣይተመርዓኻን ዲኻ ፔተር? ተመርዐ። ስለምንታይ ተመርዒኻ? ኖ፣ ኖ፣ ኣነ እንዲ ሓታታይ ኣብዚኣ ሎሚ። ዋዕ፣ ኣነ ክምርዖ ስለ ዘለኒ፣ ክወልድ ስለ ዘለኒ፣ ዋዕ፣ መልክዕና ኣብ ደቅና ክንሪኦ። ትፈትዋ ተረኺብካ ከዓ ግድን ኢኻ ትምርዖ። ንፍታሌምን ሰሊሆምን ኣሕዋት እዮም ክልቲኦም። እዋ፣ ክልቲኦም። ንፍታሌም፣ ትፈቱ ዲኻ ኮሜዲ? እወ። እንታይ ትፈቱ ምስ ዮናስ? ከመይ እንታይ ትገብር ምስ ዮናስ? እንታይ ስራሕካ? ድራማ። ተዋሳኢ ኢኻ? እወ። እወ። ትፈትዎ? እወ። ስለምንታይ? ስለ ጽቡቕ ዝኾነ። እንታይ እዩ ጽቡቕ? ድራማ ድዩ ጽቡቕ ዋላ ዮናስ? ወይስ መልክዕ እዩ? እቲ ድራማ። እቲ ድራማ። ዓይነት ትፈቱ ስኻ? ኣስላማይ ክስታናይ። እዛ ብቐዳማይ ዝረኣናያ ኣብዚ ናይ ዒድ። ስለምንታይ ትፈትዋ ንዓ? ኣየናይ ደስ ዝብለካ ብኣ? ኩሉ ነገራ። ኩሉ ነገራ ደስ ዝብለካ። ሰሊሆም ከኒ፣ ንሰሊሆም በላ ሃበለይ። ሰሊሆም ከኒ ናይ ንፍታሌም ዝወሃቦ ዝነበረ ተጽንዕዮ ነርካ ሓቀይ? ቅድሚ ምጅማርክ ምስ ዮናስ? እወ። ስለምንታይ ተጽንዕዮ ነርኪ? ስለ ደስ ዝብለኒ። ትፈትዮ? እወ። ንዮናስ ትፈትዮ ዶ ኢኻ? እወ። ስለምንታይ ክትፈትዮ? ጽቡቕ ስለ ድራምኡ ዝኾነ። ጽቡቕ እዩ ድራምኡ። ዓይነት ድራምኡ ትፈትዊ? ሓልዮት። ሓልዮት። እዛ ድራናያ ቀዲምና ጽብቕቲ እያ ንሳ። እዛ ናትኩም ሃለው ትብል ከዓ እናተቐባበልኩም ኢኹም ትደርፉ። እወ። ሓቀይ? ናይ ወዲ ዓርያ እታ ደርፊ፣ እታ ቀንዲ ትፈልጥያ ዲኺ? እወ። ንፍዕቲ እንታይ ክትኮኒ ትደሊ ምስ ዓበኺ? ደራፊት። ደራፊት ክትኮኒ ትደሊ? እምበር፣ ተዋሳኢት ኣይኮንክን ክትኮኒ ትደሊ? ክልቲኡ። ክልቲኡ ከተማልየ ትደሊ። ንፍዕቲ። ንፍታሌም ከ እንታይ ክትኮኒ ኢኻ ትደሊ ምስ ዓበኻ? ማይናስ ዘስርሓኒ። እሱ ዝኣዘዞ? ኣነ ወላ ክንዳይ ምስ ኮንካ ኣነ ከስርሓካ? ሽዑ ዳ ምስ ትደሊ ዓበኻ? ወላ ባዕልኻ ክትሰርሕ? ኣነ። ምስ ዓበኻ? ግን ተዋሳኢ ክትኮኒ ኢኻ ትደሊ? እወ። ኮሜድያን ክትኮኒ ኢኻ ትደሊ? ትምህርቲ ከ ንፉዓት ዲኹም? እወ። ዋላ ሓፍትኻ? ንፉዕ። ማይናስ ናባኻ በል ክንመጽእ፣ ገለ ካብ ስርሖም፣ ኣሎ ኣብ ናይ ውቃው እውን ዝረኣናያ ጽብቕቲ ስራሕ፣ ነይራ። ገለ ክፋላ ክንሪኣ ክንፍትን ኢና። ከመይ ይሰራርሓኹም ትሬኒንግ ክትገብሩ ከለኹም? እቲ መጀመርታ እንታይ እየ ክብል ኣነ ንስድሮኦም እንደ ዘመስግን፣ ኣላቶ ናቱ። ናተይ ኣላቶ። ተዝላ። ሕጂ እዞም ህፃናት እዚኦም ሲ ሕጂ ናተይ ኣይኮነን፣ ናይ ህዝቢ እዮም። ምሻሎ፣ እቲ ዝሰርሕዎ ስራሕ ናብ ህዝቢ እዩ። ህዝቢ እውን ኣብ መገዲ ረኺቡ የተባብዖም፣ ከም ናቱ እዩ ዝቕበሎም። ጽቡቕ ተፈታውነት ኣለዎም። ኣብዚ ደረጃ እዚ ንኽበጽሑ ንዓይ ሙሉእ ናጽነት ሂቦም ዝተሓጋገዙኒ ስድራ ቤቶም እዮም። ብፍላይ ኣቦኦም፣ ጆን ዮሃንስ ዘርኣይ ምስ በዓልቲ ቤቱ ሄለን ዳኘው፣ እዚኦም ክልቲኦም ኣነ በዛ ከምዚ ዓይነት በዚኣ መልክዕ እዚኣ፣ በዚኣ መልክዕ እዚኣ ኣላማምዶም ኢለ እታ ናይ እታ እታ ሲዲ ወይ እታ ፍላሽ ይህቦ፣ እሱ ኣብ ገዝኡ ዘላማምዶም። ሕጂ እቲ እሶም ዝሃቡኒ ናጽነት ከዓ ንዓይ ኣብዞም ቆልዑ እዚኦም ጽቡቕ ደንጸባርቕ ስራሓት ንኽሰርሕ ሓጊዝኒ ማለት እዩ። ሕጂ በይነይ ዝገብሮ ነገር ኣይኮነን። ናቶም ተቐባልነት ኣሎ። ብሓፈሻ ግን እቲ ዝዓበየ፣ ስራሕ ግን ስድሮኦም እዮም ዝዓሙለይ ማለት እዩ።